لومي أبزللنا يوجيزي بفقر اللودق بحري نيودي بحري تاي عينتيو برقت أبزللنا يوجيزي لولخو ناقدم جيزي نالوم جيزي أفقر يخون أو خالي نجارات سوات كلهم أما لخاختهم سلال تغيروا أزوم لهم عند النجارة كميسترات دم حنت تقول إن أفكارات كالك تنبرن بفقر خانك تودقن حجز خوسنت نجارات يوم هملت فوت يوم حساباتي أي ترى فيديو لايك بمقدار دم جمر channel سبسكرايب جرخوم التبراتات عن حواتي دم بالدعم يلا مسكنكم مخنياتو سبل اللو يلهب ጽቡቕ ሰብል ኾነ ጽቡቕ ሓሳብ ኢለው ኩሉ ግዜ ናሎሚ ጓለት ፎቶም ባህርታት ድማ ኣነ ሓፍትኩም ከምቲ ኩሉ ግዜ ልናገረኩም ዝርዝር ኣቢለ ገልጸልኩም እየ ብርግጽ ሓደ ሰባት ናሎሚ ጓል ቅርሺ እያ ትፎቲ ናሎሚ ጓል ገንዘብ እያ ትፎቲ ከምዚ እያ ትፎቲ ካልእ ነገር እያ ትፎቲ ልብሉ ብዙሓት ግምታትን የውዮ ገንዘብ ለኣምና ጓላትን የውአየን ነገር ግን እቲ ናይኻ ምርጫ ይልወስኖ እስኻ ትመርጣ ጓል ኩሉ ግዜ ልባም ብስልት ተኾይና ላብ ገንዘብ ትኹረት ኣይትገብሪ ስለዚ ድማ እቲ ናይኻ ትኹረት ወይ ድማ ናይኻ ምርጫ ኣፍታ ለባምን ብስልትን ጓል ተኾይኑ ናይ ገንዘብ ጉዳይ ከተሓሳስበካ ይውሊ እዞም ነገረካ ባህርታት ጥራሕ ተጌርካ ሓንቲ ብስልትን ለባምን ጓልን እትፈትዎ ባህሪ እዩ ጣውና ሎሚ ግዜ ለለው ኣጓላት ካባኻል ደልዮ ሓደ ነገር ነዮ እሱ ድማ ንፍቅሪ ለለክ ኣገላልጻ እዩ ናሎሚ ግዜ ክብል ተለኹ ምስትል ነበረ ናቀደም ግዜ ምስተና ወለድና ኣውይ ኣፈላላይ ስለለለ እዩ ምክንያቱ ናቀደም ሰባት ብልበዝሕ ግዜ በወለዶም በቤተሰቦም እዮም ልመራዓዩ ኣፍቅር ብዙሕ ግዜ ከይጸንሑ ቀጥላብ ሓዳርዮም ለኣትዩ ነይሮም ኣፍቱ ለኣትዩ ግዜ ድማ እትወድ ልነበሮ ድርሻ ወይ እትወድ ልነበሮ ስራሕ ኣብ ደገ ሰሪሑ መጥዩ ቅርሺ ምምጻእ ጥራሕ እዩ እታ ጓል ድማ ኩሉ ግዜ ኣብ ገዛ ኮይና ናገዛ ስራሕትና ስርሕት ቆልዑት ምዕባይ ነይሩ ኣብዚ ኸዚ ግዜ ልተቀየረሉ ነገር ድማ ጓል ማዓረ ምስ ወዲ ኮይና ደገ ወጽያ ስራሕ እናሰርሐት ቅርሺ ትእክበሉ ቅርሺ ትረኽበሉ ግዜ እዩ ወዲ ድማ ኣብ ገዛ ለሎ ስራሕ ናገዛ ስራሕ ክኾን ይኽእል ምግቢ ክኾን ይኽእል ተፈላለዩ ነገራት ጓል ትሰርሖ ነገር ብምስራሕ ኣብ ገዛ ይሕግዛ እዚ ድማ ካፍቱ ልነበርናዮ ግዜ ንእሽተይ ለውጥ እንዮ ማለት እዩ ኣመለኻኽታ ባህርለ ተቀይሩንዮ ስለዚ ናቀደም ለይኾነስ ኣብና ሎሚ ግዜ ለለዋ ኣጓላት ፍቅሪ ሃሜት ገልጸለን ተለኻ እየን ልፎትያ እቲ ቀዳማይ ምሳኻ ፍቅሪ ክሕዛ ለኣኻ ክትዓብደልኻ ወይ ብፍቅርኻ ክትዓብድ ተደሊኻ እቲ ዋና ወሳኒ ነገር ለኣኣ እኹል ግዜ ክህልየካ ነይዋ ግዜ ማለት ዓብይ ነገር እዩ ግዜ ክትዋተለኻ ባህሪኣ ትፈልጦ ኢኻ ግዜ ክትዋተለኻ ለሕጉሳ ለሕዝና ነገር ትፈልጥ ኢኻ ግዜ ክትዋተለኻ ድማ ስምዒታት ትርዳኣ ኢኻ እስኻ ግዜ ትዋተለኻ ትኹረታ ሓሳባ ኩሉ ኣባኻ ይልኾን ስለዚ ተደጋጋሚ ትኹረታ ሓሳባ ኣባኻ ክኾን ተሎ ድማ እስኻ ኣብ ርእሳ ብዙሕ ግዜ ምና ምቕማጥ ዕድልኻ ልለዓለ ይኾን ከምዚ ካብ ዓይኒ ልረሓቐ ካብ ልቢ ረሓቐ ልበሃል ነገር ለሎ እስኻ ለኩሉ ግዜ ብለለካ ግዜ ካብ ዓይና ክትርሕቕ ይብልኻይ ካብ ዓይና እንድሕር ለይ ትርሕቕ ኾንኻ ግዜ ክትዋተለኻ ብዙሕ ነገር ካብ ኣምርዳእ ትኽእል ኢኻ ስለዚ ግዜ ምሃብ ወሳኒ ነገር እዩ ብርግጽ እኮ ብዙሕ ነገር ክህልየካ ይኽእል እዩ ስራሕ ክህልየካ ይኽእል ምስ ቤተሰብ ግዜኻ ክትሕልፍ ትደሊ ትኾን ምስ ዕርኽትኻ ትደሊ ትኾን ወይ ኩዕሾ ትፎቲ ትኾን ብዙሕ ነገር እትኸዶም ትደልዮም ቦታታት ይሉ እዮም ነገር ግን እዛ ጓልሳ እንድሕር ትደልያ ኾንኻ ብፍቅርኻ ክትወድቕ እንድሕር ትደሊ ኾንኻ ኩሉ ግዜኻ ምስኣ ኣሕልፎ ግዜ ብልሃብኻ ያቁፅር ድማ እናተፋለጥኩም እናተለማመድኩም ስለልትመጹ መዓልታዊ ወይ ድማ ተሎ ተግንያተለኻ ልስማዕ ጽቡቕ ስምዒት እንዮ ስለዚ ግዜኻ መሃብ ኣይትረስዕ ብለለካ ግዜ ኣጻቢውኻ ምስ ዕርኽትኻ ክኾን ይኽእል ብዙሕ ነገር ዋላ ድልየታት ተሃልዮምካ ካብዞም ድልየታትኻ ለዓበይት ድማ ኣፍቃሪትኻ ስለልኾነት ቅድሚያ ለኣፍቃሪትኻ ብምሃብ ለኣኣ ግዜ ሃምለይ ትስእነላ ቅድሚያ ጉዳይኻ ምዃና እውን እተርእየሉ መንገዲ እዩ ምክንያቱ ድማ ልንፈቱ እቲ ለዓበየ ውህብቶ ንህቦ ግዜና እዩ ብዙሕ ግዜ ምስ ኣኻ ትነብር ብዙሕ ዘመንካ ምስታ ተፍቅራ ጓል ስለልትሕልፎ ኸዚ ግዜኻ ምሃብ ኣይትዘንግዕ እታ ካልአይቲ ድማ ብጣዕሚ ትኹረት ግበረላ ከምዚ ዓንቶ ልገለጽኽዎ ኣጓላት ሎሚ ኣብ ገዛ ኮፍሉ ላሉ ሰዓት ይኾነ ኣብ ደገ ሰሪሕን ቅርሺ ለእስያ ብዙሓት ኣጓላት ንኤዋየን ብዙሓት እውን ንኤዋ ለባማት ደቀን ኣብ ገዛ ኮይነን ለዕብያ እሱ ለብርግጽ ዓብይ ስራሕ እዩ ነገር ግን እዛ ኣፍቃሪትኻ ወይ እዛ በዓልቲ ሓዳርኻ ደገ ትሰርሕ ተኾይና ኣድንቃ ግሁዝኩ ኢኺ ስራሕኻ ከመይ ኸደልክሎ ጽቡቕ ትሰርሕለኸ ዶ ኣብ ስራሕ ክታይ ለጋጥመክኒኦ ታይ ክሕግዘኪ እትሰርሖ ስራሕ ድማ ኩሉ ግዜ ሞራል ሃባ ኣበረታት እያ ኣድንቃ እዚ ክትገብር ተለኻስኻ እሳ ኣባኻ ለለዋ እምነትን ዓርስ ናባዕል ዓርስ እምነትን እናልዓለ እዩ ልኸድ
ሓደ ሰባት ልብልዎ ነገር ንዩ ሓንቲ ጓል ብምርኣይ ጥራሕ ነቲ ሰብኣያ ወይ ድማ ነቲ ኣፍቃሪያ ክንፈልጦ ንኽእል ኢና እታ ጓል ኮንፊደንስ ዘለዋ ብባዕላ ትተኣማመን እንተኮይና እቲ ወዲ ብጣዕሚ ስለለበረታትዓ ብጣዕሚ ስለልሕግዛ እዩ እታ ጓል ብባዕላ ትተኣማመን ድኽም ለለት ኮይና ድማ እቲ ሰብኣያ ኣይበረታትዓይ ሞራለይ ይባይ የዳኽማ እዩ ልብሉ ሰባት ንዩ እዚ ድማ ሓቂ እዩ ምክንያቱ ኣጓላት ብተፈጥሮና ካብ ካሊእ ሰብ ለድንቐና ካብ ካሊእ ሰብ ለበረታትዕና ካሊእ ሰብ ጎወዝ ካብ ልለና ብላዕሊ ናብ ባዕልና ንብሎ ሰብ ኣፍቃሪና ወይ በዓል ሓዳርና ጎወዝ ኣየኹ ጀግና ክብለና ተሎ ብጣዕሚ ኢና ንሕጎስ ብጣዕሚ ሞራል ይልኾነና ስለዚ ሓወይ ኣፍቃሪትካ እትሰርሐሉ ስራሓት ኩሉ ኣብ ጎና ሓምለለኻ ሞራል ብምሃብ ብኣድናቆትካ ትገልጸላ ትኾንካ ካሊእ ሰብ ካብ ደገ መጽኡ ከድንቃተሉ ሞራል ክዋተሉ ምንም ቦታ ኣይትወሉ ይሳ እስኻ ሱቅ ትብላት ኮንካ እንድሕር ለተበረታትዓ ኮንካ እንድሕር ለተድንቃ ኮንካ ግን እሳ ልክዕ ካብ ገዛ ክትወጽተላ ስራሕ ክትጅምር ተላ ወይና ሰርሐት ካሊእ ወዲ መጽኡ ከድንቃተሉ ካሊእ ወዲ ከበረታትዓተሉ ካሊእ ወዲ ኣየኹ ክብላተሉ ሓድሽ ነገር ይልኾነሳ እዚ ቃልሱ የለመዶቶይ ስለዚ እዚ ትገብረሉ ምክንያት ድማ ሓደ ልባዕልኻ ኢልካ ወይ ድማ ፍቅራካ ባኻ ከይቅንስ ምስ ካሊእ ሰብ ከይተወዳድረካ ምእንታን እስኻ ቀዲምካ ኣድናቆትካ ትኹረትካ ኣይትፍለየላ እቲ ሳልሳይ ድማ ከምቲ ኩሉ ግዜ ልብሎ ጻዕራ ምዃንካ ርእያ ዕላማ ለለካ ሰብ ራእይ ለለካ ሰብ ለባ ምዃንካ ክተርእያኒ ኢካ ኣጓላት ብባህሪና ዕላማ ምስሊ ይብሉ ሰብ ስራሕ ምስሊ ይፎት ሰብ ኮፊሉ ምስሊ ውዕል ሰብ ስራሕ ብዘይገድስ ልኾነ ይኹን ስራሕ ዓይነት ከም ትሰርሕ ጠንካራ ምዃንካ እስኻ ሰራሕተኛ ምዃንካ ጻዕራ ምዃንካ ክትፈልጥ ተላዚ እስኻ ናይ ኣጀግና ኢኻ ትኾን ግን ሓደ ሰባት ንየው ንእሽተይ ዓውይ ኢሎም ልፈላለዩ ስራሕ ድማ ኩሉ ክቡር ሓደ እዩ እስኻ ትሰርሐሉ ስራሕ ይንኣስዕበ እስኻ ተኣሚንካሉ እስኻ ተፎቲኻዮ ማንም ሰብ ይኣምነሉ እዩ ማንም ሰብ ድማ ይፎትዎ እዩ ሰባት ለይጎድእ ስራሕ ተኮይኑ እዚ ማንም ሰብ ልቕበሎ ስራሕ እዩ እስኻ ተፎቲኻዮ እስኻ ተቃሊልካዮ እስኻ ተናዕቕካዮ ትስራሕኻ ካሊእ ሰብ ልንዕቀልካ እምበይ ኩሉ ዓይነት ስራሕ ክቡር ሓደ እዩ ምክንያቱ ዕላማ ናዚ ስራሕ ገንዘብ ምምፃእ እስካዕ ዝኾነ ድረስ ስራሕ እዩ እዚ ድማ ናኩለና ጓላት ሓሳብ ለይኾነሲ ናታ ለባምን መስተዋዕሊትን ሓቀኛ ፍቅሪ ደላይትን ልኾነት ጓል ኣተሓሳስባ እዩ እታ ለባም ጓል ተግኒኻያ ድማ እታ ለባም ጓል ተኣምነሉ ሓሳብ ድማ ጻዕራ ወዲ ሰሪሑ ለኣት ወዲ ተኮይንካስኻ ለኣ ጀግና ኢኻ እታ ራብዒቱ ድማ ጽሬትካ ለሓለኻ ኮን ጽፍፍ ለልካ ጹሪ ወዲ ክትኾን ተለኻ ሓወይ ለኣ ኩሉ ግዜ ኣብ ተግኒካ ሰዓት ምቾትና ተሰምዓ ደስ ናበላ እያ ተግኒካ እዚ ክብል ተለኹ ድማ ብርግጽ ብራንድ ክዳን ምኽዳን ልኾነ ኳሊቲ ልኾነ ነገር ብራንድ ሰዓት ክባር ነገራት ግበር ለይኾነስ በቃ ጽሬትኮ ልጓል ብቻ ይኾነ የተዋሂቡ ሓደ ኣሕዋተይ ንዩ ጽሬት ልጓል ብቻ ልተዋህቦ ብቻ መሲሉ ልስምዖም ስለዚ ከምኡ ለይኾነስ ብለለካ ክዳን ብለለካ ደስ ልብል ሽቶ ልባዕልኻ ሓሊኻ ክትረአ ተለኻ እዛ ጓል እዚኣ ብፍቅርኻ ብጣዕሚ እያ ትዓብድ ብዚ ድማ ላብ ካሊእ ልክየት ከዳውን ብጣዕሚ እያ ትፈርሕ ብዛ ለላትካ ጹሪ ኾንካ ተረይ ከምዚ አንተወለልካ ኩሉ ግዜ ለባም ጓል ብገንዘብ ኣይትግዛይ ለባም ጓል ብትለለካ ጥዑይ ልኾነ ስነ ምግባርና ብቶም ነገርካ ሓሙሽተ ባህሪታት ተማሊእኻ እያ ትግዛእ ስለዚ ብትለለካ ነገር ጽሪልካ ፕሮቶኮልካ ሓሊኻ ክትረአኒ ኢካ እታ ሓምሸይቲ ድማ ኮንፊደንስ ለለዎ ኾንካ ብባዕልኻ ምልተኣማመን كتارياني إيك بوعلو للتأمامن ودي بزوح بحرتات نيو أيو بوعلو للتأمامن ودي تاي عينة بحر التلاوس أيو لبل أبزحنت فيديو سلالة أتيكم مرايت خوليكم إسا تقاميت فيديو يا حواتي عند حرلي رأخم وخمكم لا بدحري تماليسكم تريوات خوليكم كونفيدنس للو ودي أقوالات بتعمي اللي معرخن بوعلو للتأمامن ودي حساو مقلات لي فرح ودي للمات وحما أنا قرات همي هم لقبل لفلت ودي سلازي بوعلغات التأمامن تخونقا كل جيزي لوال بتشاخوني ما نمسب لأخا إلى أمنك أتي نامج مريا وسان الخوني نجار دما أودي سب أفقر بتشالي خونا بوعلغا كتتأمامن تلغا اتساوون بأخايل تأمامن لو علغا كتفكر تلغا اتساوون أواغا فقر النحدر يمتس لو علغا كتفوتي تلغا ساووني فوتيك اتفقر لو علغا اتمفتاي لو علغا اتمت اممان لو علغا كتقورة تلغا اتساوون بتو لو علغا تو قمت ايو اللي مازنكا سلازي حوي بوعلغا مت اممان لو علغا مفتاي وني ترسع نالو ما أنت فيديو زي آية زوم حمشتنا نجارات تمالي خادمة اتدلي أقول بفقر مسحة تخليها اتقول بفقرها
እብድ ሃም ትብል ርግጠኛ እየ ናሎም ማዕንቲ ሓሳባት እዚኣቶም እዮም ነይሮም ሓሳበይ ተፈቲኹም ላይክ ምግባር ኣይትረስዕ ኣሕዋተይ ቀጻሊ ቪድዮ እስካብ ንጋነ ሰላም